ዳግማይ ሰላምታና ይብጻሕኩም ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ዜና እንሆ። ሓረስቶት መትከል ኣብየት ዓግማትን ጀሪፋትን ብምጽጋን ምድላዋቶም ንክራማት የጻፍፉ ኣለዉ። ኣብ ንኡስ ዞባ ዓዲ ቀይሕ ፌስቲቫል ተምሃሮ ተኻይዱ። መንግስቲ ቻይና ኣብ ዞባ ሁበይ ንዘጽንዖ ናይ ምንቅስቓስን መገሻታትን እገዳ ከፋኸሶ ምዃኑ ኣፍሊጡ። ኮሚሽን ኤውሮጳዊ ሕብረት ኣብ መጓዓዝያ ባሕሪ ዝነጥፋ ኩባንያታት ዝነበረን ፍቓድ ክሳብ 2024 ክቕጽል ወሲኑ። ዝርዝሩ። ሓረስቶት ምምሕዳር ከባቢ መትከል ኣብየት ንኡስ ዞባ ጌንዳዕ ካብ ከበሳ ዝወርድ ወሓይዝ ኣብ ጥቕሞም ብምውዓል ምህርቶም ንምኽዕባት ዓግማትን ጀሪፋትን ናይ ምጽጋን ወፈራታት የሰላስሉ ኣለዉ። ንሳቶም ኣብ ዝሃብዎ ሓበሬታ፣ ዝሓለፈ ዓመት ብዝወረደ ብርቱዕ ውሕጅ ዝተሰብረ ዓግምን ጀሪፍን ንምፍዋስ 80 ጽምዲ ኣብዑርን ልዕሊ 100 ጉልበት ሰብን ብምውፋር ይነጥፉ ከም ዘለዉ ገሊጾም። እቶም ሓረስቶት ኣስዒቦም ዓቕሞም ዘፍቅዶ ይዓዩ እኳ እንተለዉ፣ እኹል ስለ ዘይኮነ ናይ ማሽነሪ ሓገዝ ክግበረሎም ሓቲቶም። ኣብ ምምሕዳር ከባቢኦም ብናይ ከበሳ ውሕጅ ዝሰቲ 950 ሄክታር መሬት ከም ዘሎ፣ ዛጊት ኣብ ጥቕሚ ዝውዕል ዘሎ ግን 450 ሄክታር ጥራይ ምዃኑ ዝሓበረ ኣመሓዳሪ ምምሕዳር ከባቢ መትከል ኣብየት ኣቶ ዑስማን መሓመድ ዓሊ ብወገኑ፣ ነቲ ዝተረፈ 500 ሄክታር ክጥቀምሉ ምእንቲ ክኢላዊ ሓገዝ መሃንድሳት ክምደበሎም ኣረዲኡ። ብሕርሻን መጓሰን ዝናበራ 670 ስድራ ቤታት ዝቕመጣ ምምሕዳር ከባቢ መትከል ኣብየት መደበር ጥዕናን ናይ መባእታን ማእከላይን ደረጃ ቤት ትምህርትን ኣለዋ። ኣብ ንኡስ ዞባ ዓዲ ቀይሕ ተምሃሮ 17 መባእታ ማእከላይን ካልኣይን ደረጃ ኣብያተ ትምህርቲ ዝተሳተፎ ፌስቲቫል ብ21 መጋቢት ተኻይዱ። እቲ ኣብያተ ትምህርትና መሰረት ኩሉ ምዕባሌና ኣብ ትሕቲ ዝብል ቴማ ዝተኻየደ ፌስቲቫል ኣብ ባህሊ፣ ስነ ጽሑፍ፣ ውድድር ሓፈሻዊ ፍልጠት፣ ክትዕ ከምኡውን ስፖርት ዘተኮረ ውድድራት ዘጠቓለለ ነይሩ። ኣብቲ ፌስቲቫል ዝተሳተፋ ኣብያተ ትምህርቲ ኣብቲ ካብ ወርሒ ጥቅምቲ 2019 ጀሚሩ ብደረጃ ክፍልን ኣብያተ ትምህርትን ክግበር ኣብ ዝጸንሐ ውድድራት ጸብለልታ ዘርኣያ ምዃነን ሓላፊ ባህሊ፣ ስፖርትን ጥዕናን ንኡስ ዞባ ዓዲ ቀይሕ መምህር ኣማኑኤል መልኣከ ገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ መዛዘሚ ናይቲ ፌስቲቫል ኣብ ዝሃቦ ቃል፣ ዕላማ እቲ ፌስቲቫል ተምሃሮ ብኣካልን ኣእምሮን ተሃኒጾም ተውህቦኦም፣ ዝንባለኦምን መንነቶምን ዘለልይሉ፣ ከምኡውን ፍልጠቶምን ሓድነቶምን ዝያዳ ዘሐይልሉ ምዃኑ ብምሕባር፣ ኣብያተ ትምህርቲ ክምዕብላን ብሉጻት ክኾናን ዝያዳ ጻዕሪ ከም ዘድላ ኣተሓሳሲቡ። ኣብ መወዳእታ ኣብቲ ዝተኻየደ ውድድራት ንዝተዓወታ ኣብያተ ትምህርቲ ሽልማት ተዓዲሉ። ኣብ ዞባ ማእከል ንጥፈታት ከማዊ ፖሊስ ንምድንፋዕ ዝዘተየ ርክብ ብ22 መጋቢት ኣብ ኣስመራ ተኻይዱ። ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቕ ንንጥፈታትን ዕላማታትን ፖሊስን ፖሊስ ትራፊክን ከምኡውን ኣበርክቶ ከማዊ ፖሊስ ድሕሪ ምብራህ፣ ኣብ ውሽጢ እዚ ዝሓለፈ ሰለስተ ኣዋርሕ ኣብ ዞባ ማእከል ናይ ዝተመዝገቡ ገበናትን በደላትን ጸብጻብ ምስ ናይ ዝሓለፈ ዓመት ተመሳሳሊ እዋን ብምንጽጻር ኣቕሪቡ። ከማዊ ፖሊስ ምስ ፖሊስ ብምትሕብባር ጸጥታን ሰላምን ኣብ ምውሓስ ዘሰላስሎ ዘሎ ንጥፈታት ዝነኣድ ምዃኑ ዝጠቐሰ ኮሎኔል በየነ፣ በብእዋኑ ዝቀላቐሉ ገበናትን በደላትን ኣብ ምክልኻልን ምቅላዕን ኣበርክትኡ ከዕዝዝ ኣዘኻኺሩ። ተሳተፍቲ ብወገኖም ንዝያዳ ኣድማዒ ስራሕ እቲ ኣብ መንጎ ከማዊ ፖሊስን መደበራት ፖሊስን ዘሎ ናይ ስራሕ ዝምድናታት ክሰፍሕን ክድልድልን ተላብዮም። ኣብቲ ዘተ ኣዘዝቲ መደበራት ፖሊስ ዞባ ማእከል ተረኺቦም ነይሮም። መንግስቲ ቻይና መልከፍቲ ናይቲ ኣህጉራዊ ጥዕናዊ ስግኣት ኮይኑ ዝርከብ ቫይረስ ኮሮና ማለት ኮቪድ-19 ከም ዝተበገሰላ ኣብ እትግለጽ ዞባ ሁበይ ንለበዳ ናይቲ ቫይረስ ንምቁጽጻር ኣብ ወርሒ ጥሪ 2020 ንዘጽንዖ ናይ ምንቅስቓስን መገሻታትን እገዳ ካብ ሎሚ 25 መጋቢት ብልዑል መጠን ከፋኸሶ ምዃኑ ኣፍሊጡ። እንተኾነ ግን መንግስቲ ቻይና ነዚ ስጉምቲ እዚ ከም ዝወስድ ዝገልጽ ዘሎ ኣብታ ሃገር ናይ ደረጃ 0 በጺሑ ዝጸንሐ ተርእዮ ሓድሽ መልከፍቲ ናይቲ ቫይረስ ኣብ ዝሓለፈ 24 ሰዓታት ከም ዝወሰኸ ኣብ ዝግለጸሉ ዘሎ እዋን ብምዃኑ ስክፍታታት ፈጢሩ ኣሎ። ይኹን እምበር መንግስቲ ቻይና ምዝያድ ሓድሽ መልከፍቲ ምስ ምምላስ ካብታ ሃገር ወጻኢ ዝጸንሑ ዜጋታት ዝተመዝገበ ምዃኑ ብምንጻር ምሉእ ብምሉእ ኣብ ትሕቲ ቁጽጽር ውዒሉ ምህላዉ እዩ ኣገንዚቡ ዘሎ። ብመሰረት ጸብጸባት ጥዕና ቻይና ብ23 መጋቢት ኣብታ ሃገር 78 ሓድሽ መልከፍቲ ከም እተመዝገበ፣ 74 ካብኡ ግን ናብ ካልኦት ሃገራት ገይሾም ድሕሪ ምጽናሕ ናብ ቻይና ኣብ ዝተመልሱ ዜጋታት ምዃኑ ኣፍሊጦም። እዚ ከምዚ ኢሉ እንከሎ፣ ልዑል ተርእዮ መልከፍቲ ኮቪድ-19 ኣብ ዘለዋ ስጳኛ ብ24 መጋቢት 6600 ሓድሽ መልከፍቲ ከም እተመዝገበ ጸብጸባት ጥዕና እታ ሃገር ኣነጺሮም ኣለዉ። ብዘይካዚ ኣብ ብሪጣንያ ለበዳ ቫይረስ ኮሮና ንምግታእ ህዝቢ ካብ መንበሪኡ ከይወጽእ ጽኑዕ ትእዛዝ ተመሓላሊፉ ኣሎ። እዚ ትእዛዝ ዝመሓላለፍ ዘሎ ኣብታ ሃገር በቲ ሕማም ናይ ዝሞቱ ሰባት ቁጽሪ ናብ ልዕሊ 330፣ ናይ ዝተለኽፉ ድማ ናብ ልዕሊ 6000 ክብ ድሕሪ ምባል እዩ። በዚ መሰረት ብደረጃ ዓለም ልዕሊ 2 ቢልዮን ሰባት ካብ ኣባይቶም ከይወጹ ትእዛዝ ተመሓላሊፉ ከም ዘሎ እዩ ዝግለጽ ዘሎ። ብመሰረት ጸብጸባት ጥዕና በቲ ኣብ ወርሒ ታሕሳስ 2019 ኣብ ቻይና ዝጀመረን ዳርጋ ኣብ መላእ ዓለም ተላቢዑ ዘሎን ሕማም ዛጊት ልዕሊ 390,000 ተለኺፎም፣ ልዕሊ 17,000 ድማ ሞይቶም ኣለዉ። ኣብ መጓዓዝያ ባሕሪ ዝነጥፋ ኩባንያታት ናብ ኤውሮጳዊ ሕብረት መጓዓዝያ እታውን ሰደድን ንኽገብራ ዝተዋህበን ፍቓድ ክሳብ 2024 ከም ዘለዎ ክቕጽል ተቖጻጻሪ ኣካል ኮሚሽን ኤውሮጳዊ ሕብረት ብ24 መጋቢት ወሲኑ። እቲ ካብ 2009 ኣትሒዙ ኣብ ልዕሊ ኩባንያታት መጓዓዝያ ባሕሪ ዝተገብረ ሕድገት ክፉት ምንቅስቓስን ምልፋን ኩባንያታትን ኣብ ምጉዕዓዝ ልዑል ዓቐን ዘለዎ ፍርያት ሃገራት ኮሚሽን ኤውሮጳዊ ሕብረት ኣብ 2014 ብ5 ዓመታት ክናዋሕ ድሕሪ ምፍቃዱ ክፉት ኮይኑ ምጽንሑ ጸብጸባት ይሕብሩ። ተቖጻጻሪ ንግዳዊ ንጥፈታት ኮሚሽን ኤውሮጳዊ ሕብረት ምንቅስቓስ ልዑል ዓቐን ዘለዎ ፍርያት ካብን ናብን እቲ ሕብረት ንንግዳዊ ተወዳዳርነት ኣብ ሓደጋ ካብ ዘውድቖ ንላዕሊ ኣብ ምጉዳል ዋጋታትን ምምሕያሽ ብሉጽ ቀረብን ዘለዎ ኣድማዕነት ስለ ዝዛይድ ነቲ ውሳነ ከም ዝሃበ ኣፍሊጡ። ብመሰረት እቲ ኮሚሽን ኣብ ኣህጉራዊ መጓዓዝያ ባሕሪ ዝነጥፋ ትካላት ተሓባቢረን ዝገብርኦ መጓዓዝያ ንብረት ኣብ ምርግጋጽ ኣህጉራዊ ቀረብ እውን ልዑል ብልጫ ከም እትረኽቦ ይጥቀስ። ዜና ንምዝዛም ኣርእስታቱ። ሓረስቶት መትከል ኣብየት ዓግማትን ጀሪፋትን ብምጽጋን ምድላዋቶም ንኽገብሩ ተጻፊፉ። ኣብ ንኡስ ዞባ ዓዲ ቀይሕ ፈስቲቫል ተምሃሮ ተኻይዱ። መንግስቲ ቻይና ኣብ ዞባ ሁበይ ንዘጽንዖ ናይ ምንቅስቓስን መገሻታትን እገዳ ከፋኾሶ ምዃኑ ኣፍሊጡ። ኮሚሽን ኤውሮጳዊ ሕብረት ኣብ መጓዓዝያ ባሕሪ ዝነጥፋ ኩባንያታት ዝነበረን ፍቓድ ክሳብ 2024 ክቕጽል ወሲኑ። ዜና ተፈጺሙ።